ولدي باللين أب حدا أداري يزعبخو قرمسناي أنت أكل أتزعبه كله أداري كباب من نحاري أسلس نبرا مسحده ويالا فقر حزني كافت أداري بزي فقر انداوز أخوي رخبو حنت بقرواز فلقا مس ولدا التنبر محزيني راتني مسفكاري أو سيدا فالداتني بتعمي على واح أخول جنزبون أفكاري أنيرو نديو نسود راح يولادا أبو جنا بهواتي نبرن جنا زس أنا نجر يبلو صبغ توتي سنبرو محزاي مستفلالي ودات سلت خير سنبرت بزي مخنيات تدغيمة نخلتي أم بايسة ناتي كبرقو نعي بالتعميز أمنن نجنزبن حفتن كبلية أمبر أنا أفكار نيرونيو جنا نايمن حرع عوالا سلسقونكو سلام حزاي من مجانا غنن راح هوتي معراريلا نا أبا إيسا ناتي قبرقوا مسمع حزاي دز بالفقري زنبروم نيك أن أمن فسلز حدرني مسكال أتودات كم تخيج نقرقوا نسوون بقليلو خقد فاخ على بمحزاي زغرب قوودي نجنزبو خبل كساب جزء دخرقو خقراربو جميرة أفكار خمزلني يفلتن جناد ما أتا أداري تسألي أيوس لسنبرقو قطتا بحدار أأتوني ولا حدار نكبر دعنبر نسوب زي فلتو منقدي نتني من نحر أفكاري جنزب እንዳተቀበልኩ ጁብ أزمل ألو سبعي كان ولدي يزدلي اندحر دعا وليدا كاب أفكاري تقليل خفلالة عيدلخون سبعي سرح تسأميدو سلسوعل بزو حاب جزاي ركابن نابكالي عدي بسرح مخنياتي انقساقسيو أنا دما ناس أدل تتغيما مزناي قدم أفكاري صبقناي فقر جزي حلف كم اندابلكو دما ينبر ناي جنزب زبحال صقمي بالليل مس أفكاري ترداد إيا إذا حدار أتيو زلهو ستوسنا جزا مسؤول أنيحا زرلي نحفت تماقيلا نفت أفكاري نمخادي زنبرا إلا ماي يخون دعنبر كفو إذا حسب يقنعون عديو أبقالي عديات نبر زنبرت كترئين إلا تمتزا أبقزاز أطويت اللوم حالتي أفكاري نافق يسلس نبركو داويلا أما دكسي آتي كأللو جمركو ننوح ساعتات كي ترداني كزاربو سلت صنحو نايد حنديات في أبمال كتضيق أن مسمتت أتزارواي سمعا كتات صنحت نودا نجنزب كبل كمز قربقون كالي أفكاري خمزلن انت جنزبت متصوار سلز عبي دما آتيا انت أخذ قبل زلخيلا كتصرفن جمرت أنا أقول قلت إفاتهم كل بمحساب نسب أي خيدة أديخا نودي أي تمتنيون إلاتمي قنا كم زيلات الملكة كي تزاربا مخنياتو أنا زاربا أمس ربشاني ينبر كناقركا أي مرزقون نيرا كالي سب كم مخروز خل سلسي بالليا كناقركا استقدركو كبل حسقو سب أي قنا بحرقان زدق منن زقود أنن أنا يسفلتو عدي نمن تاخد تسكفيا سبيتي من مزيت فلد قنعتن لو وحن مشكنن بقليلو اتقود أسابيع بسعواي زملكت إنا تزاربكي لباخد قود إياي دلن ولد دايبلان أنا تراحي زلخوا سلازي أنا بتعمل سلاز أفكرا كتقود إيان بأي كتحزنن يدلن سلاز زدي نعيد حليلين ترى أخوينكي نسبيتي أي تربش اللي بمال تقطعو تزاربا أبز جزا انتا يزق برسلو بمال كتحتى نتفتن أنا نعخان نسبيت خان معري زرئيكم قنا انتا يتزارب كم زلخا كرد أنيك علن كساب حزي عدي كم زمخان كيف اللت النيرة دروخة معزيان سبيتن حماتن تسمامي أنسفلتا دماي كفت جزا وزي خدا أنا دما دراماي كميري خيو بالقوا أراك دفي أدي خيلا تنصرصر علي نقرو حق خيخي أنا أدي بقول عيس لزموتت نيدو فغري أيرد أنا سفلت نيجنزف فغر الطرحية كبل ملس كلا أزو كله تدافي رز الزارواز اللهو سبعي نديو خمزي سمعة سلس فلت نعي كمت أن العليخ عمنن نخف كرانن كيرايويا
ካብ ነዲኡ ክኣምን ንዓይ ክኣምን ከም ዝቐሎ ስለ ዝፈልጥ ነዲኡ ደፊረ ይምልሰላ። ንሳ ግና ግደፍ እዛ ጓለይ ከምዚ ሕማቕ ተግባር እዩ ክፉእ ኣይትሕሰብ ትብለኒ። ዋላ ውላደይ ይኹን ሰብኣይኪ ኩሉ ግዜ ግና ምሳኺ ዝነብር ኣነ ግና ተመሊሰ ናፍቲ ዓዲ ስደት ምኻደይ ይተርፈንን ምስ ሓደ ውላደይ ግና ብዘይኮነ ኣይተፈላልይኒ። ሕዚ ኣነ ቀዲመ እንተዘይባኢሰኩም እቲ ንግሆ ዝብሎ ዝነበርኩ ክትነግርዮ ትኽእል ኢኺ ክብል ተዛረብክዋ። ሓማተይ እውን እሺ ንስኺ ናይ ሕሶት ተዛሪብኪ የለኺ ግና ኣነ ትዝሰማዕኽዎ ነገር ካብ ምዝራብ ንድሕሪት የብልን ንወደይ ክነግሮ እየ በለትኒ። ምንም እንተትብሎ ከም ዘይኣምና ድማ ነጊረያ። ወዳ መጫወተየ ባምቡላ ገይረ ከም ዝሓስቦን ኣነ ዝበልክዎ ጥራሕ ደኣ እምበር ሰብ ዝብሎ ዋላ ኣዲኡ ትኹን ከም ዘይኣምን ተዛሪበያ። ወደይ ባምቡላ ኢልክዮ ኢላ ድማ ኣስያ ሓረቐት። እንታይ ስለ ዝበደለኪ ኢኺ ሓደ ወደይ ካብ ኣዲኡ ትፈልዮ ዘለኺ በለይ ፈለጥክንን ክትብል ዘረባኣ ክትቅፅል ብደገ ጸኒሑ በዓል ገዛይ ኣተወ። ፈሊጥኪ እንታይ ክትገብሪ ስለዚ ክፉእ ምሕሳብ ዘይትገድፍዮ ኢሉ ኣዲኡ ተመሊሳ ብኽብራ ናፍቲ ዝነበረቶ ዓዲ ክትኸይድ ኣጠንቅቓ። ቅድሚ ሕዚ ጽቡቕ ነይረ ንስኺ ካብ ትመጽእ ግና ህይወተይ በፅቢፅክኒ ዓደይ መምሰሊት ምዃንኪ ብጣዕሚ እየ ዝሓዝን በላ። ብኹነታተይ ኣዲኡ ብጣዕሚ ሓዘነት። ወዳ ኻባይ ንኽትፈልዮ ዓይኑ ክገልፅን እያ ትደሊ። ኣነ ግና ናብ ኣዲኡ ኸይዱ ይቕሬታ ክሓታ ገበርክዎ። ምኽንያቱ ቅንዕቲ እያ ኢሉ ክሓስብ ስለ ዝደለኹ ንዓይ ክሐጉስ ዳ እምበር ኣዲኡ ንዓይ ስለ ዝፀረፈትኒ ይቕሬታ ክብላ ይደለየን ነይሩ። ኣዲኡ ኣነ ካሊኡ ሽማ ከም ዘለኒ ተዛረበቶ እንተንሱ ግና ከኣምናይ ከዓለን። ሓደ መዓልቲ ግና እቲ ናይ ሰበይትኻ በደል ምስ ተገለጸልካ ኣደይ ይቕሬታ ግበርለ ኢልካ ኣይትረኽበንን በለቶ። ኣዱ ሰብኣየ ምስ ኣፍቃርየ ስልኪ ክደዋወል ምስ ሰምዐትኒ ኣነ ድማ ንሰብኣየ ከይትነግሮ ቀዲመ ኣባኣስክዎም። ኣዶን ወድን ብሓሳብ ብፍጹም ከም ዘይረዳድኡ ገበርክዎም። ኣዲኡ ከም ዝፈተኽዋ መሲለየ ዘዕልሎ ንሰበይተይ በዲላታ ኢልካ ክብራ ኣይተውርዶ ክብል ይመኽሮ። ግና ድማ ኣፈይ እምበር ክሰማምዑ ፍጹም ኣይገብርን። ሰብኣየ ናብ ስራሕ ወፂኡ ምስ ከደ ምስ ውሽማይ ስልኪ ደው ኢለ ምስኡ ክዘረብ እንከለኹ ሓማተይ ኩሉ ዘረባና ተሓቢኣ ከም ዝሰምዐቶን ሰብኣይ ከም ዝደረብ ኩሉን ነጊራቶ እያ። ግና ድማ ከኣምና ስለ ዘይከኣለ ካብቲ ገዛ ወፂያ ናፍቲ ዝነበረቶ ዓዲ ተመሊሳ ክትኸይድ ናይ መወዳእታ ተዛሪብዋ እዩ። ድሕሪ እዚ መዓልቲ ድማ ሓማተይ ወፂያ ኸደት። ሽዑ ናብ ውሽማይ ደው ኢለ ድማ ሰብኣየይ ናብ ስርሑ እንትኸይድ ክትመጽእ ኢኻ ሽዑ ከም ቃሕታና ዓለምና ክንርኢና እዛ ሰበይቲ መዓዝያ ካብ ዝገዛ ትወፀለይ እንዳበልኩ ኩሉ ሻብየ ዝመሕፀን ነይረ። ሕዚ ግን ኣምላኽ ይመስገን ካብ ዝገዛ ወፂያ ትለየላ። ንስኻ እውን ሰብኣየ ናብ ስራሕ ኣብ ዝኸደሉ ሰዓት ከም ናይ ቀደምና ኣብ ቃሕ ዝበለካ ሰዓት ክትመጽእ ኢኻ ክብል ተዛረብክዎ። ሰብኣየ ለዋሕዩ ጽቡቕ እምበር ጥርጣረ ኣብ ልዕለይ ኣይሓስብን። ኣነ ከይኩርን ከይእነፍን ብጣዕሚ ይስፈርሐኒ። ኣዲኡ ግና ኣብ ልዕሊ ወዳ ከም ዝብዕልግ ዝነበርኩ ምስቲ ውሽማይ ዝዘረቦ ዝነበርኩ ቃላት ግልፂ ጌራ ሰሚዓቶ እያ። ውሽማይ ደኣ ክብሎ እምበር ብጣዕሚ ዘፍቅሮ ግና ምስ ተፍቅሮ መዓዝ ይንበር ኮይኑ ስምዒተይ ሓቢአ ንገንዘብ ክብል ዝቐረብክዎ ሰብኣየ ምንም ዝፈልጦ ነገር የብሉ። ኣዲኡ ግና ካብ ዓዲ ዓረብ መፅያ ንዕረፍቲ ኢላ ኩሉ ጉዳት ናተይ ረአየቶ። ዓደ ብውላዳ ሓዘነት። ኣነ እውን እንድሕር እዚ ምሽጥር ኣውፂኺ ተዛሪብክዮ ሕዚ ውላድኪ ቀፂሉ ድማ ህይወትኪ ክትስእኒ ትኽእል ኢኺ ኢለ ኩሉ ሻበይ ዘፈራርሓ ነይረ። ክቐትለኪ ኢኺ ትብልኒ ዘለኽ ምሽ ትብለኒ ነይራ። ናብቲ ውሽማይ ደው ኢለ ድማ ሓደ መዓልቲ እታ ሽማግለ ሰበይቲ ምስ ወዳ ኣባሊዐ ካብቲ ገዛ ኣባሪረይ ኣለኹ። እቲ ባምቡላ ሰብኣየ ድማ ናብ ስራሕ ከይደሎ ቀልጢፍካ ምፃእ ናፊቐካየ ኢለ ፀዋዕኽዎ። ኣጋጣሚ ኮይኑ ግና እዚ ኢለ እንትድውል
ሰብኣየ ናብ ስርሑ ሒዝዎ ዝኸይድ ፋይል ረሲዑ ተመሊሱ መፀ። ኣብ ስምዒት ጥሒለ ምስቲ ውሽማይ እንትዛረብ ሰምዐኒ። ክሳብ ዘረባይ ዝውድእ ድማ ተሓቢኡ እቲ ሓቂ በፅሖ። ዝሰምዖ ነገር ምእማን ኣይከኣለን። ንብረት ረሲዑ ብገርሁ እንተዘይምለስ ነይሩ እዚ ኩሉ ጉድ ኣይመፈለጠን ነይሩ። ኣዝዩ ሓዘነ። ነዚ ሕማቕ ትግባርኪ ምሽጥር ከይተውፀልኪ ዲኺ? ኣደይ ብኽፉእ ዓይኒ ርኢኺ? ኣባ ኢስክኒ ለካ ነዚኺ ንደይ ፀሊእኽያ። ካብ ኩሉ ዘሕዝነኒ ብዘይካ ኣነ ካሊእ ውላድ ዘይብላ ኣደይ ክስእና ዝገበርክኒ ኢሉ ብሕርቃን ክዛረበኒ ጀመረ። ሕዚ ካሊእ ዘረባ ኣይደልን። ሻንጣ ሒዝኪ ውፅለይ ክብል ተዛረበ። ኣብዚ ግዜ ምንም ኣይመሰለንን። ምክንያቱ ኣይወለድ ኩሉን ፍቕሪ እውን የብለይን። ሕራይለ ሻንጣ ሒዘ ወፃኹ። ድሕሪ ሰሙናት ድማ ምፍታሕ ወረቐት ሰዲደ ፍታሕ ፈፀምኩ። ብድሕሪኡ ሃፍቱ ክማቐል ከም ዝደሊ ወረቐት ሰደድኩሉ። እንተትድሌተይ ግን ኣይተሳኽዐለይን። ምክንያቱ በዓል ገዛይ ቅድሚ ንዓይ ምምርዓው እቲ ሃፍቱ ብምሉኡ ብናይ ዲኡ ሹም ገይርዎ ስለ ዝነበረ እዩ። እዚ ኩሉ ዓመታት ዝኸፈልኩሉ መስዋዕቲ ሃፍትን ጥሪትን ሒዘ ክወፅእ ነይሩ፣ ግን ኣይተሳኽዐለይን። ለካ ሕማቕ ምሕሳብ ሕማቕ እዩ ትርፉ። ሕዚ ምስ ድኽነተይ ይነብር ኣለኹ። እንተቲ ናይ ቀደም ኣፍቃሪ እውን ንዓይ ገዲፉ ምስ ካሊእ ሓዳር መስሪቱ ምንባሩ ቀፂሉ ኣሎ። እንተ ኣነ ግን ናይ ኢደይ ረኺበ ኣለኹ። በጃኽን ደቂ ኣንስትዮ ኣሕዋተይ ንገንዘብ ክትብላ ናብ ዘይትደልዮ ወዲ ኣይትኺዳ ሰሰናዩ።